نلومي حزنالكم قريبنا زلنا كاب مستنكراوي فصاميታት ሶውራ ኤርትራ በኤርትራውያን ጀጋኑ ካብ ዝተፈጸሙ ታሪክ ሓደ ኢና حزنا قريبنا زلنا سبسكرايب بمግባር ክትከታተሉና بخبر نعدم برات بباتري ورح لكاتيت شحن 990 ኣብ ስርሒት ፈንቅል ካውግ ጎላጉል ሰምሃር ዝሃደሙ ስዑራት ወታደራት ደርግ በብውልቅን በብጉጅለን ነብሶም ከድሕኑ ናብ ዓላን ሰገነይትን ከሃድሙ ምርኣይ ነቶም ኣብ ባሕሪ ዝነበሩ ሓረስቶት ልሙድ ተርእዮ ነበረ። ኣብ ዓለማ ዝበሃል ከባቢ ዓጋመዳ ዝነበረ ናይ ባሕሪ ግራቶም ከቋሙቱ ዝወፈሩ ሓረሳይ ገብረሃንስ ፍስሓ ብተግባራት ናይቶም ካብ ግራቶም ነቲ ለፍዒ ሸዊት እናሰልዑ ብጥሩ ዓጀፍ ብምባል ዝዕንገሉ ዝነበሩ ብራርያ ወታደራት ጉሂ ነበሩ። ድርባያት ንስኻትኩም እንታይ ዘይገበርኩም ይዋኣኹም ኣብ ዓዳማትኩም ክንደዚ መከራ ክትረኽቡ ዝፈረድኹም ሓለፍትኹም ሲ ክንደይ ይሓስሙ ብምባል ብልቦም ደንገጽሎም ናይቶም ወታደራት ህድማን ዓመፅን ለሚዶም እዮም። እቲ ጸገም ናይቶም ብዕጥቆም ኣላባብሶኦም ይኹን ቋንቋኦም ካብ ተጋደልቲ ክፈልዮም ዘይክእሉ ምሸት ናብ ደንቦኦም እናመፁ እንጀራ ማይ ጸባ ሕሩድ ከምፁ እናገደዱ ዘሕስሮም ወዶ ገባ ነበረ። ተጋደልቲና ብጾትና ዶ በዚ ከባቢ ተንቀሳቒሶም ነይሮም እትብል ሕቶ ኣብ ተናዋርሕነት ከባቢ ሸጊራ ዝነበረት ሕቶ እያ። ንገባራይ ኩሉ ወየዩ መንነት ሓታቲኻ ብልክዕ ኣብ ዘይትፈልጠሉ እዋን ክትቦ ትኽእል መልሲ ሳዕቤኑ ንዓኻን ንኸባቢኻን ሓደገኛ ክኸውን ዘሎ ተኽእሎ ዓብዩ። እቶም ሓረስቶት ሓበሬታኦም እንደገፎምን ንገሊድዩ ንደርጊ ዘርብሕ ዘሎ ክፈልጡ ዘይክእሉላ ወጣሪት ዓመት ዝነበረት 1990 ሓደ ምሸትዩ ኣቶ ገብረሃንስ ምስ በዓልቲ ቤቶም ወይዘሮ ፍቓዱ ድራር ናይ ድሕሪ ወፍሪ ቡን እናሰተዩ ሓየት ከልቦም ከም ሕሱም ነብሐ ጋሻ ጌርናቲ መኒኻ ንግዳም ተቐልቀሉ ከመዓልኩም ሰቤት ተጋዳላየ እቶ ገዛ በልዎሞ ድሕሪ ሰላምታ መሪሖምን ውሽጢ ገዛ ኣተው። ወይዘሮ ፍቓዱ ማይ ቀዲሕን ኣቐበሎ በእንዳልካ ዝወደይ መጀመር ዘረባ ክኾኖም ዝሓተትዎ እዩ። ኣባል ክፍለ ሰራዊት ሰብዓየ ኣብዚ ከባቢ ብስራሕ ተንቀሳቒስና ኣለና መቕለል ኢሉ መለሰ። ሚላኖ ክዳኑ ኩሽኹ ተዓጻፊት ካላሽኑ ሽዳ ጋምባሉ ዕላሉ ብዙሕ ዘጠራጥራ ይርከቡሉን። ሰብኣይን ሰበይትን ተጋዳላይ በቂዕ ዝበልዎ ምግቢ ጸባ ሸዊት ዕፉን ቡኑን ጎጎን ዓንጊሎም እንገድዎ ኩነታት ጸላእን ተጋደልትን ናባራረ ይቆዕልሉ ኣምሰዩ መደቀስን ናቀራረብሉ ድማ ዳዓና ቦይ ገብረሃንስ ኣብዚ ከባቢ ስራሕ ስለ ዘለኒ ክኸይደ ይቐንየለይ ኢሉ ድሕሪ ምምስጋን ዕጥቁ ዓጣጢቑ ተበገሰ። ይዋኣኹም መዓስኮን ኢኹም ኣብ ንእድኹም ደቂስኩም ትዕርፉ በቲ ጸላምና ተፈለዮም ዝተዛረብዎ ዘረባ እዩ። ንጽባሒቱ ዓመት ናይቲ ንጉንኣ ዝቀራረብሉ ዝነበሩ ግራቶም ክገብሩ ብራሽኦም ማይ መሊኦም ስወዲ 15 ዓመት መብራህቱ ወዶም ወፈሩ። ከብቲ ኸይኣትኦ ሓጹር ግራቶም ከደልድሉ ኣርፊዶም ፀሓይ ምስ መረረት ከተንፍሱ ኣብቲ ኣብ ማእከል ግራቶም ዝነበረት ጥጥዕቲ ጫዓ ድማ ጽለሉ። ጣዓሞቶም ምስ በላልዑ ብራሾ ማዮም ሰትዮም ድማ ዕረፉ። በለ መብራህቲ ወደይ ንስኻ ነታ ብሸነኽ ሩባ ዘላ ሓጹር ግበረላ ኣነ ነዛ ጠቕዓውዲ ዘላ ክሪኣየ መሬት ጠረስ ምስ በለ ምስ ወዶም ተላዚቦም ናብ ክልተ ኹርናዕ ግራቶም ፋሕበሉ። ብግስ ምስ በሉ ብማዕዶ ሓደ ተጋዳላይ ናብኦም ገጹ ክመጽራዩ እናቀረበ ብዝመጽእ እቲ ቅድሚኡ መዓልቲ መጽኦም ዝነበረ ምዃኑ ድማ ለለይዎ ክመጾም እናተጸበይዎ ግን ናብታ ወሰን ግራቶም ዝነበረት ሰራው ዝበዝሓ ኩጀት ገጹ ደየበ። ካብዞም ናይ ስለያ ዝበልዎም ፋሒሎም ንምንቅስቓስ ጦርን ወዶ ገባን ዝካታተሉ ደቅና ማለት እዩ ይዋዮም ጥንቅቕ ኢሎም እዮም ዝኸዱ በረኳቶም ግንያት ወዶ ገባውን ካብኣቶም ክትፈልዮም ኣጸጋሚ እዩ። ምጥርጣር ሓደጉን ኣቶ ገብረሃንስ ማይን እንጀራን ሒዝካስ ከምጻኒ ኣብ ከበቢላ ደንጎላ ኮፍ ኢሉ ሓውሲ ትእዛዝ ሃቦም ዝብላዕን ዝስተን ዳ ምሰቃበጽነ እንዲኻ መጺኻ ዝወደይ እምበር እንታይ ነይርዎ ብትሕትና መለሱሉ። እዛ ዝብለካ ጥራይ ግበራታ ሰባይ ድምፁ ኣቆጣ ዓቢሉ ትእዛዙ ድረረ ዛይብልና ሞንታ ወደይ ነፍስኻ ከይትሕስር ዝተባሃልካ ይግበር ነገር ኣኽረራ ከይበልካን እንዶ ግዳ ትማሊ ብኽብረት ኣብ ገዛ ያደረርኩኻን ንምንታይ ኢኻ ሎሚ ከም ጓል ህበይ ኣብ ጎባሓ ኾይርካ ተጓጥጠለይ ድፍር ኢሎም መለሱሉ። ኣታ ሰባይ ናይ ምንታይ ንዕቀት እዩ ምግብን ማይን ኣይተምፅን ኢኻ ክብረትካ እንተሓልኻ ክሕሸካ እዩ ዕጡቕ ብረቱ መዚኑ ብድድ በለ
አንታ ዋያኻ የብለይና ወልኩኻ ክንደዝ ተፈራርሐኒ ነጸልኦም ኣብ ማእገሮም ሰቂሎም ምሳሮም ንብረቶም ንዓቲሮም ብማዕዶ ተዳፈርዎ መንነተይ ዳትማል ነጊረካ እንዴ ተጋዳላይ ህዝባዊ ግንባር አባል ክፍለ ሰራዊት 70 ምዃነይ ክንዴ ግዜ ይኽነግረካ ናብዚ ዘለኹ ስገርሞ ምን ምዃነይ ከርእየከ ንዓቀልጥፍ መመሊሱ ረሰነ ንሳቶም ሞቀምዚ ይገብሩን እዮም ካብ ዘበነ በዓል አብርሃም ተወልደ ጀሚርና ኢና ንፈልጦም ሓርነት ይኹኑ ህዝባዊ ሓይልታት ምሳናዮም ዓብዮም ጸገም ከለዎም ዘዘለና ገንዘብ እኽልን ጥሪትን እናዋጻና እሽተክራት ንገብረሎም ነርና ሓንቲ መዓልቲ እውን ከምዝናትካ ፈራሪሖምና ይፈልጡን ታሪኽ ሓዊሶም መለሱሉ ትመጽእ ዲኻ ይትመጽን ምፍርሖ ቀጸለ በል ትገብሮ ዳግበር እምበር ኣይመጸካን እየ ዝሓወይ ናብ ውራይ ምሕጻር ግራቶም ነቐሉ ትገብሮ ግበር ወይ ድፍረት እቲ በጽሒ ከምዑፍ እናነፈረ ኣብ ቅድሚኦም ህርግ በለ ናይ መንዕቀቲ ትእዛዘይ ዘይምኽበር ብጸጋማይ ኢዱ ብኻልየቶም ዓጥዒቱ ብየማኒት ኢዱ ዕጽፍቲ ኸላሽኑ መዚኑ ክጥሕሮም ደለየ አንታ ወደይ መሓረን ምባእስትኻ ይኮንኩን ነገራቱ ዝደንጾም ኣቶ ገብረሃንስ ሰይጣን ኮይኑ ተራእዮም ክዝሕዝሓካ ዶ ብዝማእኽል ግራትካ ኣስናኑ ነኺሱ ኣዒንቱ ፍጢጡ ሕንቁኡ ትረረሎም ኣብ ጅውዲና ተባጭሕና ተማጣጢሮም ብየማና ኢዶም ብዝሓዝዎ ዱልዱል ጥዮ በትሪ ተሃሰስ ተሪሩ ውቅዒት ኣወቶ ጉዕሎ ብሉ ዘይተጸበዮ ዝገጦሞ በጽሒ ምድረ ሰማይ ጽልምት ኢልዎ ዘለሓጺሉ ወደቐ ከላሽኑ ብየማናይ ወገኑ ናብ ዝነበረ ክምብልብሎ እምኒ ወዲቐ ሓጸል ኢላ ነጠረት ድሕሪ ሓጻር ምኽርዳድ ብረቱ ኸልዕል ፈንጠርጠር በለ ኣቶ ገብረሃንስ ክቕድምዎ ሰጎሙ እታ ብረት ዝማሓደገቶ ጎበዝነቶም ነታ ከላሽን ቀዲሞም ከልዕልዋ ዝሳግርዎ ዝነበሮ ኣቶ ገብረሃንስ ብእግሮም ዓትዓቶም ሰንከልከል ኢሎም ኣብ ልዕሊኡ ድማ ወደቑ ንሶም ብልዕሊኡ ንሱ ብትሕቲኦም ቅልሰ ተሓሓዙ ተቐዳዲሞም ጎረርኡ ዓጥዒቶም ዒቕዒቕ ኣበልዎ ነታ ፍንትቲ ኢላ ወዲቓ ዝነበረት ከላሽና ቀዲሙ ዘልዓለ ዕውት ስለ ዝኸውን ነናይ ሓይሎቦኦም ተጣማጠሙ ከይተስኦ ከሎ ብጎረርኡ ተሓኒቑ ዝተጸቐጠ ዕጡቕ ብታሕቲ ኮይኑ ንኣቶ ገብረሃንስ ብኽልተ እዳው ብሽምጦም ዓጥዒቱ ብመሓዝ ምትንሳእ ኸልኦም ብዝኾነ መንገዲ ነታ ብረት ክቕድምዎ የብሎምን ፈፈው ተባሃሉ ናይ ሞትን ሕያትን ጥምጥም ወ መብራህቱ ርዳእ ጨደሩ ኣቶ ገብረሃንስ ሓጹር ጋባ ጎቲቱ ዝተቐልቀለ መብራህቱ ወዶም ድምፂ ቡኡ ሰሚዑ ናብቲ ዘፋነዎም ሸነኽ ኩልሕ በለ ዝረኣዮ ከኣምኖ ይከኣለን ከም ኢራብና ዘለለ ናብቶም ተጠማጢሞም ኣብ መሬት ዘንገርግሩ ዝነበሩ ኣቦኡን ትዕጡቑን ጠበቕ በለ ሩሱ ዝወጦ ሩሱ መብራህቱ ወደይ ሩሱ ዳርጋ ተሰኒፎም ክግልብጦም ቀሪቡ ዝነበረ ኣቶ ገብረሃንስ ተማሕፀንዎ ርእሱ ክጨዶ ዝሰደዳ በትሪ ኣብ ሕቆ ዓለበት ኣልጊቡ ኣብ መንኩቡ ለጠጦ ብምምጻእ ወዶም ሞራል ዝገበሩ ኣቶ ገብረሃንስ የማነይቲ ኢዶም ዓሚኾም ርእሱን ገጹን ደጋጊሞም ኣክሰጥዎ ናብ ሙሉእ ምርኮን ነፍሱን ብረቱን ገጹ ይኸይድ ከም ዘሎ ዝተረድኦ ጎበዝ ከዓ ናይ ሓይሎብኡ ተጋደለ ኣቶ ገብረሃንስ ግድፍ ኣቢሎሞ ናብታ ብረት ጐየዩ ነታ ከላሽን ኣልዒሎም ድማ ብጥቆማ ናብ ዝነበረት እምኒ ጐየዮም ኣዝገቡ እቲ ጎበዝ ከም ቅጽበት ብድድ በለ ብደንጎላ ገይሩ ርእሱ ክብትኖ መብራህቱ ሰደዳ እምኒ ጽቕጥ ኢሉ ሰሓታ ተፈለ መብራህቱ ወደይ ክሩሽነ በገዛ ብረቱ ተፈንቲቶም ኣብ ጉንዲ እምኒ ዘዝገቡ ኣቶ ገብረሃንስ ነታ ከላሽን ጨርባሕባሕና በሉ ጨደሩ ውንኡና ተመልሰ ዝመጸ ጎበዝ መሬት ከም ዝጠለሞቶ ተገንዘበ ዝተረፈቶም ማራጺ ነፍሰኻ ምውጻእ ጥራይ ምዃና ክሓስብ ግዜ ወሰደን ኣቦን ወድን ኩርንኩሪት ኣሲሮም ናብ ተጋደልቲ ከረክብዎ ኣብ ቅድሚ ዓይኑ ቅጅል በሎ ብቐንዲ እውን ብገዛእ ብረቱ ክቆትልዎ ምዃኖም ተሰወጦ ጥምጥም ገዲፉ ድማ ነፍሱ ክድሕን ወሰነ መብራህቱ ርእሱ ብበትሪ ክትርብዖ ግልብጥ በለ ሰንከልከል እናበለ ክትንስእ ክሪኦን ነቲ ማዕርቁመቱ ዝኸውን ሓፅሩ ግራት ከም ዑፍ በሪሩኹ ዘሎን ድማ ሓደ ኾነ በትሪ ሾንጊጉ ንስክላ ሰሓቶ ጎበዝ ብህድማ እግሩ ናብ ዝመርሖ ተመርቀፈ ብቕጽበት ናብታ ኣብ ጥቖም ዝነበረት ጉርዒ ሃተፈ ኣብ ጉንዲ እምኒ ዘዝገቡ ኣቶ ገብረሃንስ ብገዛእ ብረቱ ኸየውድቕዎ ልቡ ውትፍ ክሳብ ዝብሎ ብወታደራዊ ስልቲ ሽንቲ ብዕራይ የማነ ጸጋም እናበለ ነፈጸ ሩባ ሒዙ ክሽረብ ኣይዶንገየን ብማዕዶኦም ዝነበረት ኩጀት ክሳብ ዝሃትፍ ጉያ ይቋረጸን ቁሊሕ ከይበለ ድማ ከም ማንቲለ እናበረረ ህልም በለ በድባድ ጻሕጻሐይ በዛ ብረት ከይንቆትሎ እኳ እዩ ዝቕሉ ህድማ ቶኪስና ንኽእላ መሲልዎ እኳ እዩ ዋዩ ኣቦን ወድነታን ፈለማ እዋን ብኢዶም ዝተንከፍዋ ዝማረኽዋ ተዓጻፊት ካላሽና ረኣዩ ብሰሓቕ ክርትም በሉ ሰሓቕ ጅግንነት ሰሓቕ ዓወት ነቶም ኣርዕቶ ነዊት ብኸመይ ይዋደድ ብኸመይ ኣብ ውዕር ጸሚድካ ተሓርስ ትዘርእ ጥሪትካ ትናቢ ስራሓት ሕርሻን መጓሰና ጸቢቖም ዝመልኩ ኣቦይ ገብረሃንስ እዛ ዕለት ዓባይ መቐይሮ ህይወቶም ምዃና ተሰወጦም
بقصبت دما بحنقلهم بوزحات قدلات وتف بلا قدايا تخاخو سابرت قداميتي زقطمتهم بدهيا الدقاق ما نايتا برت هيفلطوان يوم بين تلقوم بخمي تتوكوس بخرات ايت بخمي يملئن يقيارن سخون اندو ينبرمن نتا ببتريز مارخوات عصافيت كلاشن حقيفهم رئيس قراتهم بزنبرت صلال كرمت كوف بلو نعاسك مبراه تودي قال يتفتنلك حاططوه توساقيتي ازو مش ودو قبا يزمسل تراي كي يقرحنا نتنقق ابو هواترنا فاساتنا انكرارونا انتراي نعتق بقندو حموتنا اميننا تراي نزمصنا نصبه نابتي تعطق زخادو مولو سناچورنا معدو خمزي فلطا راغاغصلهم انتاي دا الله حصيرا مدغو في منكب عنጨት دما زي بلا بز دحريا تسبيرا تلو تخو حاتو وسدف سلسانولا يا كابتن كلت حاصين چرا زلون تزرغحتن تعصفتن يا تمثل ابوي تغادلت تحنقيطوما بحري اقالي بلالخو جلس تعصفس يهلو ايو نساح حباندو مبراتو كفتاتن واحد تقربه حاديهم بتن محاور زمسلع عصفات حصاون حاديهم بشامبوق احيزوم كزرغخوا فتنو حنساب حقيفهم صنيحهم مريت بطنا بولو صح حبوا زرغح ነገር ግን አይረከቡን مبراتو بوزبي كبيب ነገር مصقطه ግን صمودات محاور نايتا خلاشن زلج يلن تزرغحا انتي كم زغبر ايتردون ካብ ጎናይና በዓል ተጨራብረት ተቀይራ ምስራይዋ ተሐጎሱ እዚ ግን ቀንድ ዕላማ ይነበረን አብ እምሮ ቦይ ገብረሃን ዘይተፈትሕ ግድል በኸመይ ክትኩሱላ ከም ዝኹልዩ ተጋራላይ ይኹን ወዶ ገባብ ዘይገድስ እቲ ብሮቱ ዝማርኾ ዕጡቕ ከም ገለቡ ጾህቱ አኽቲሉን ተመጸ በሐዋይ ጥይት ክሸማሾሙሎም ካብ ገራቶም ንምብራቅ ገጾም ፍንትቲሎም ድማ በሓደ እምኒ ኮፍ በሉ አንፈታ ናብቲ ጎቦ አቅኒዖም ክሰሓሕዋ ድማ ጀመሩ ኣብ ግዜ ስርዓት ኃይለ ስላሴ ምስካል አዮም ተዋሂባቶም ንዝነበረት አፈድስት ዝዓይነት አብረት ዘከሩ ብዘይካ ቃታ ዝማሳሰል ሰአኑለን ቃታ ድማ ሁሉ ነገራት ምስተዋደደ ተጸቂጡ ንጥየት ናማዕሉ አዘፋኑ ናይ መወዳእታ ክፋልዩ ቅድሚ ሁሉ ዘድልዮም መልጎም ያዩ በኸመይ ጥይት ዕንቀር ሃሶበሉ ከምቲ ናይ አፈድስቲ ሰጋጥ መሰል መልጎም የብላን ንኹሉ ውጥም ዝበለ አካላታ ከከም ዝጣዓሞም ንቅድሚት ንድሕሪት نلعلن تحتي سحا حبو بقول نايت عبرت تركب صفح زبلت نجر كعيلة تخفتت اللهم أي فلت وانبر عمانا مخانايو بالعلي أن زولو وطام نجرني حيلهم سحا حبو نتحت قوت أخورت كله كازنا زملت أي تقلق ألومو تسفا قورو نوياز سحاو ترير حاتين كأس جرون كفنو ودما جمرو بشوات حقيزو بقلتف من كس أصنا بوتو تملسا ካብ ካዝናት ኢት ለኪሙና ወعنቀር ከም ሰማለ ድማ ሰብሃሉ ደጊም ካላሽን ሐዋ አይና ጎሪሳ ስራሕ ቃታ ጥራይ ከም ዝተረፈ ድማ ገመቱ አንፈት ብሮቶም ናብ ሰብ የብሉን ኢሎም ዝገመቱ ወሸነኽት ብሮቱ ዝማርኾ በጽሒ ዝሃደመሉ ጎቦ ቅኒዖም አጻብዕቶም ኣብ ቃታ እንበሩ ናብ ሓደ ዓቢ ከውሒ አናጻጺሮም ቃታ ክስሕቡን ሓንቲ ጥይት ክትኩስ ተጸበይዋ ካላሽን በድራጋ ክትሸሕሸሐን ሓደ ኾነ قبر ودي بحوس سنباده فكرو بزي تردؤم من قدي إيدوم كاب قاتا سلزل علو قدات تخصي قوارته مقالح نايت تخصي كابنا بن قوتاتن سنجروتاتن ناتلاتم تقاوحه اتي خاب قطط رموتاز تقاوحه مقالح ننبسوم ندك عدوم بعبيدو ما نتبت قوة بتري تركوعيت أزنو قسيموم رعب مبال زمارخو عطوق عبي ملأخت نوبرو قبر حنس في السها كاب حجن نيو زدفركا يلن حدنا قسني داقيم نابز خباب قصو تنكس زبل عمات ويلو زبل ملأختي أم حلالوفو بلبوم نتورسهم عدك عدي داقيم والتارخيبنا إنا إلوم حابن تسمعهم اتي أدراغا تخصي هاند بزخونهم قواسوتن سبقراتن أفلا ما كوانتاي متئينا إلوم چاو تولو جگننت آتو قبر حنسن ودومن أب عدن قدبوتاتن كزرق حقزي وسدن أب كل سمع دما لعلني حابن سمعيت سفنا أطفأخنا قبر حنس حوي ودو قبادي خطا قدالاي بتي فتصامي سقع زحادروم كمتس زخل سعبين سرأيوم مغرب نازمادن قربيلهم حاططوهم زغونا يخون كل حديو أبقراتي كتصابع النمتيو مس ودي تحاقاقي زنابرو تماري خسب إنه تيار إيرلخو حجي فريحكا نابكا مشادي خامم لاس يلن بتبعات ملسو ودو قبان تغينو انتاي قدخا انت بعلم انت بطور سراوي تعدم اللي تخلقوم صوايم أفريد كانا قال دك عد سكفتهم قالوا تقو تقال لا انت قونخ
شعبيا ديوم سنافات قصعتي بزخونه نزمص مكرا نريو ناتوم እኳ ማሐሸና ነቦን ወድን ጥራይ መቆጽዑ ዓዲ መድሓነት ንሶም ፍትሕለዎም ዓዲ ዘዝ መሰላት ተንተነት እጁ ዝማረኽካዮ ዕጡቕ ወደ ገባይ ዝመስል ንዓ ሙሉቕ ኢልካ ሰገነይቲ ኸይድካ ብረቶም ሃቦም ነፍስኻ ደቅኻን ጥሪትካን ብዓብዪ ድማ ዓድኻ ድሕን ገብረሃንስ ሓወይ ስጋኣት ገለ ቤተሰብ መመሊሱ ዓረገ እንታይ ኮይንኩም ኢኹም ዓድና ተጠራጠሩ برقص جو برات ماريخيا زلو خود رباي عطق تغلالاي يكونن تغلالاي انت زخون كوم غيرون باي مغواططلين نساتهم زبلعلو صحلي صبرون يوم زمصت تمصاب عليك صبي قسنو عدنا تبيعهم نتوم ندحنتهم زمصو مخرت اتبعوهم حقنو حساب مغرب ازمادن وناماسيو زبصحي ودو غباي زمسلنا بزبل صعايه اما ودو غبا انت قينو دغيم كمي ابيلو دقاسي هلو وصوتو خنتيلو انت اب غراتهم تبغزوم بقاصايخون بدلو حنا خفد قدنيو انت خوينولم باخا نسدرا بيتنا عدنا بسابيسونا قاصيلو نعوم سودوم قتيلو وي ماريخو حنا خفد دقاس كوس ديكونن انت حمق براتو خملسالو حسابنا عبيتي ولده حوت تفق كلاشن ببترز حازه غباراي زتمنزعه زي حسو صقم زغطمو ود غبا اب سغرغرات ابوي غبرهان حساب زنبرو غوبو كوفيلو انت حسيو يخون بتغادلت تمنطيله انتبله كمي ابي زول حطوتات زغور يكونن غبار منطيلون انتبله يترف مس حلفتو مس بصوتون زنبرو سنفنا يكونن غباراي بعل بترين بعل برت كمارخو ناب حلم غصو زقرارب سنفنا يو اتا غباراي ببتري كلاشون ماريخو تبل زربانا حوارو تصور يكونتن امو داتا نبوي غبرهانس بمونغونيا مركابوم زحاشم مخانو امنه نبوي غبرهانس بزفولطوم ود عبيلو كشمغل دما حاتته بجاخا اياي معاري سرخار ايخايو اخا حجغن نا منغست تمديس طور مريحوم سدرابيت كا خيلك مكا بجاخا بروتوم لوسولو مونغونيا لمنان حوس مفرحن غيرو تمحصنوم كطرف فالكا ينعخون دحر عج قيتل قلني نتزلا اخا بدباد سباي انت خوين كاب على خامصا ابغراتي عريده صبي كالو قبلو رحاق كاب زقدمي إلهم سفرارحو ويا شمغالاي بابيلو تشربه بسرهم برتنيا زخونو اتو غبرهانس نمبرات ودوم امت طريتن حرشان كغبرنا وفرو من محدار نايتا برت قداماي سرحم كونه ليتن معلتن كدقوس يبلومن حنسا انت تهميلهم كينيوم سان هيوتهم زخيدنا بسدرابيتهم من عدوم زلحم صقم كخست كم زخل ادعديهم يفولطيوم ايكونو ندو برت زاكل ماريخوم بتوم مسدرج حلكسكس نابلو استشومو عين الدانن بمبالوم طرايكوا اب شحن 976 كلته غزي ماكل عدوم كامرشان دحينوم يوم غوندولي حويفوم وحستقيلم زوصلو وانا يرسعون يوم وتادرات درغاب غدبوم عدفنيع نمغوس مسغونا ماكل غوايلا عدو بطيت كدفو سيتحوبوم ماكل معيلا بحيبو دما خال سبيت قتلا بعينهم زرايلو ناسكحكحت فصاميتات كابو امرኦም يحسسان لعل طنقاق خغبرو كم زلوم لنفسهم دما من هو هيوت وتادر كتحازو دما قدنت كونه اتا قداميتي ستنققلا غداي ودقوسوم كيمارخيا كابتا ببتر برت زمارخلا على جميرهم دما امناي قدم دقاسيوم محدار غدفو حدش طبابا داقسا دما محازو ليتي ابتز دقوسلون ادومن مغاريوم ناي زدقسه سباي قرصن زلوو غوند نصلا خدينوم يكادمو نسوم غنا قالو بوتا خحدرو جمرو ندمبوم بمعدون نافقيو اب حد ليتي استفلاله مدقسيتات مقيارون ገለ ካብ ጥበብ ጥንቃቆም ገበርዎ አንቱም ሰባይ ከሳብ ሓዱ ዘፍልጥ ንስኹም ከይትጠፉ ምስ ደቀይ ድማ ከይትልኩሙኒ ካብ ዝኸባብ ግልል እንተበልኩም ጽቡቕ እዩ በዓል ቤተን ኣብ ዲቕ ዝበለ ቃልሲ ኸምሰ ጾምዱ ዘስተብሃላ ወይዘሮ ፍቓዱ ደጋገማሎም ኣይተጋገያን ደጊም ብዘይ ሓሰቦ ኣጋጣሚ ተጻባኣያ ጥሬምዮም ውልቀ ሰብ እኳ ከይኮን ልኡኽ መንግስቲ ጉዳይ ዘይምምላኽ ብረትን እኹል ጠያይት ዘይምህላውን ቀንዲ ካብ ዘተሓሳስብዎም ኣርእስታት እዩ حنا قفدم زمت برتنيا اتكيلو زواغوم بقع ملكتن اخول عدقن كهلوم نيرو از مختزي تحت 30 ايايت زحازت حنت خازنا عاتق كازكا يكونن بقندون برت زاكل بحيل خمنزيعخ عاتق كتبقع مسقول عصبيت محدار سرح سو اياي كخوننيو دغاغيموم حسبو اتا انكو منغدي ناب تغادلت مصمبار مخانا امينوم دما وسونو اما نابزو مابز خبابينا زلويو غدلي خيددو زا غداي ككافلوم نقول نابو مصقع حيش مخري بعلت بيتهم قاليلهم كريو يدلين
እታ ዝበለጸት ምርጫ ንሳ ምዃና ተላዘቡ ልባው ልዝብ ሰብ ኪዳን ብድሕሪኦም ከጋጥም ንዝኽእል ተጻብኦ ወደ ገባን ጦር ሰራዊትን ንምውጋድ ድማ ንስድራ ቤቶምን ጥሪቶምን ካብቲ ዝነብሩ ከባቢ ግራቶም ናብ ካልኡ ውሑስ ቦታ ገዓዝዎም ብረቶም ተሓንጊጦም ድማ ናብቲ ተጋደልቲ ህዝባዊ ግንባር መዳፍዕ 130 ሚሜ ተኺሎም ካብ ናይ ኣስታት 30 ኪሎ ሜትር ርሕቀት ነታ እንኮር መስመር ቀረብን ዕጥቅን ስንቅን ሰራዊት ኢትዮጵያ ዝነበረት ማዕረፎ ነፈርቲ ኣስመራ ንምሕናቕ ዝድብድብሉ ዝነበሩ ከባቢ ዓደረሶ ዝርከብ እንኮዒላ ዝተባህለ ቦታ ነቐሉ ኣቶ ገብረሃንስ ብማዕዶ ነቲ መዳፍዕነቶም ተጋደልትን ምስ ረኣዩ ፍሉይ ፍስሓ ተሰምዖም ኣካል ናይቲ ፈለግ ጅግንነት ምዃኖም ድማ ተሓበኑ ክላሽኖም ኣብ መንክቦም ሰቒሎም ብዛዕባ ምስቶም ተጋደልቲ ምስ ተራኸቡ ዝበሃልዎ መጻኢ ህይወቶም ናስተንተኑ ናብቲ መዳፍዕ ገጾም ቀረቡ መን ኢኻ ኣብ ዘለኻዮ ዶበል ዝብል ተሪር ድምፅን ቀርማሕማሕ ዝብል ድምፂ ብረትን ካብ ሓሳቦም ኣበራበሮም ኣብ ስግር እቲ መዳፍዕ ዝነበረ ንሶም ዘይረኣይዎ ዋርድያ እዩ እቲ መድረኽ ስርዓት ደርግ ደቂ ሃገር ዕጡቓትን ኣልኣኽን ኣተሓሕዛ ተጋደልቲ ዝስልየሉን ብፈንጂ ይኹን ተተኳሲ ናይ ቃጻ ስርሒታት ዘካይደሉ ዝነበረን እዋን ብምንባሩ ወደ ገባድዮም ህዝባዊ ሚሊሻ ክፈልዮም ኣይከኣለን ገብረ ወዲ ኣታ ወዲ ብጫይካ የኸይትትኩስ በልዎ ብረቶም ካብ መንክቦም ከይወረዱ ኩነታቶም ናይ በዓል ድሓን ከም ዝመስል ዝገምገመ ዋርድያ ናብቲ ዝነበሩ ክቐርቡ ሓተቶም መንነቶም ኣረጋጊጹ ድማ ወዲ ባጽዕን ሳራ ጓል ህዝቅያስን ምዝበሃሉ ሓለፍቲ ኣራኸቦም ገብረሃንስ ፍስሓ ይበሃል በዓል ሚዒላየ ኣብ ማእከል ግራተይ ከባስ ሃብሰንን ዝመፀ ወደ ገባ ብበትሪ ዘቢጠ ብረቱ ማሪኸየ ህዲመየ መጽየኩም ዘለኹ ደጊ ምሳኹም ክጋደል የወሲነ መምጽኦም ሕፂሮም ገለጹ እቶም ተጋደልቲ ብዕድመን ጅግንነትን ኣቶ ገብረሃንስ ተደንጸው ሓፋሽ ህዝቢ ኣብ ጎድኖም ተሰሊፉ ኣንጻር መግዛእትን ብኡ ዝተለኣኹ ሃሱሳትን ብትብዓት ይቃለስ ብምህላው ሓበን ተሰምዖም ተቐላጢፎም ምግብን ሻህን ቀሪቦም ይዕንገልዎምን ይዕረፍዎምን ኣንታ ወዲ ባጽዕ ዛብረትቲ ምስ ማረኽኳ እኳ ፈታቲንያ ተነበርኩ ኩሉ ካውና ኣይመለኽኩዋን ሕጂ ቀዳመይቲ ኻባኹም ዝደልያ ዘለኹ ኣሎጓጉማኣ ኣታኻኹስኣን ኣፋታትሓን ክትዕልሙን እያ ቁሩብ ምስ ዕረፉ ነታ መሰረታዊት ከየደቀሶቶም ዝቐነይታ በእምሮኦም ዝነበረት ሕቶ ቕረቡ ኣይኮነንዶ ብስሩ ካላሽን ዝማረኸ ጅግና ባዕልና ኽንዕጥቆ እኳ ንዕልሞ እዚ ሞ ሕጂ ክንጅምረልኩም ኢና ሳራ ንዕስከ ነዛ ብረት መሃርዮም ብኡ ንብኡ መደብ ኣውፃሎም ኣዛዚት መድፍዕ ሳራ ቴንዳ ኣንፂፋ ካብ መሰረታዊ ኣካላት ናይታ ብረት ክሳብ ኣጠቓቕማኣን ክንክናን ክትምህሮም ጀመረት ፈለማ እኳ ጓል ክትምህሮም ኣይተቐበልዎን ተካል ግዜ ኮፊላት ሸይን ደኒና ትነብዕ ጓል ኣንስተይቲ ንሰብኣይ ሙሉእ ክትዕልሞ ካልእ እኳ ኸይከውንሲ ብረትን ጥይትን ተበላሸኻ ገብረሃንስ ፍስሓ ስብእነቶም ኣብ ዋጋዕ ዕዳጋ ዘእተውዎ ዘለዉ ኾይኑ ተሰምዖም ኣጋውሎ ተሓሓዛ ብረታ ምስ ረኣዩ ግን ፈተውዋ ሳራ ቀልጥፉ ሓሙሽተ ቦምባ ኣካታቲልኩም ስደዱ መራሓ ሓይሊ ወዲ ባጽዕ ዓብታ ዝነበራ ኹጀት ኮይኑ ኣዘዘ መስርዕ መድፍዕ ንማዕረፎ ነፈርቲ ኣስመራ ንምህራም ከካብ ዝነበሮ ናብቲ መዳፍዕ ጐየዩ ሳራውን ንተዕሊማቶ ገብረሃንስ ኣቋሪጻ ናብ መዳፍዕ ጐየየት ብቕልጡፍ ሰሌዳ ርሕቀቶምን መኣዝኖምን ኣመዓራርዮም ደብዳብ ጀመሩ ኣቶ ገብረሃንስ መምህሮም ሳራ ውሽጢ ትደሮና እናተዓብልኸት ነቶም ደቂ ተባዕትዮ መሪሓ ናይ 122 ሚሜ መድፍዕ እናገዓረት ምስ ብጾታ ንጎቦታት ዓድሮሶን ግንባር ጊዳዕን ከተናውጾም ምስ ረኣይዋ ደንጸዎም ብሽም መንጠልጥሎ ዘሎ ኩሉ ሰብኣይ ክበሃል ድዩ ኣብ ቅድሚ ዘንጀጋኑ ዝየድ ኣጠማምቶኦም ብንብኡ ተቐየረ ኣቦይ ገብረሃንስ ዝገደፍናለን የብልና እንደማሲስናየን ኢና ዕላማታትና ብልክዕ ዋቕዕና ስራሕና ዶ ክንቅጽል ደብዳባ ምስ ዛዘመት ደሮን ኣና ነገፈት ናብቲ ክልቲኦም ዝጸንሕዎ ጽላል ሰራው ተመሊሳ ትምህርቲ ክላሽን ክቕጽልዎ ምዃኖም ሓበረቶም ኣንቲ ሳሩ ቁሩብ ናይ ሰብኣይ ሕዋሲ ይህልወኪ እዩ ኣደይ ማርያም ናይ ክልቲኡ ዓዲላትክ ኸይትኸውን ኣኽብሮቶምን መንፈዓታን ንምግላጽ ጨረቑላ መን እዩ ወዲ ጥራይ ሓያል ተኳስን መራሕን ዝበለ ኣብ ሰውራና ኩልና ማዕረብ ምዃንና ብግብራዊ ስራሕ ተረጋጊጽ እዩ ኣወንዚፋቶ ዝጸንሐት ትምህርቲ ኸላሽን ቀጸለትሎም ሓቂ ኽሰራ ጓለይ ብርግጽ ስሪኺ ርእዮ ኣደ ወሊዳ ትምከን ናይ ልቦም መጐስዋ ምፍታሕን ምግጣምን ወዲኣትሎም ስለ ዝነበረት ናይ ጨመተ ተኹሲ ጥበባት ከተምህሮም ጀመረት ንወተሃደር ደርግ ዝትኩስሉ ዘለዉ ኾይኑ እናተሰምዖም ቀዳማይን ካልኣይን ሓባሪ ብምንጽጻር ንወያሳእኒ ናይ ደርግ መንፊት ንመንፊት ገበርዎ ሳራን ብጾታን ተሓጒሶም ዓሽ ድገም ክሳብ ዝብሉ ገበርዎም
شعا معالت خا تغرالاي زخون خوين تسمعهم اغنا عبوي غبرهانس ازي تمثال طور سراويتيا لومي دوغداغ ጫማኦም ጽባሕ ግንባሮም ባጣሓሕዛ ብረቶምን ጨመተ ተخصومን ዝተሐጎሰት ሳራ ደጊም ናይ ብረት ተዓሊሞም ከም ዝወድኡ ሓበረቶም ወረጅግነት አቶ ገብረሃንስ ኣብቲ ከባብና ብዝነበሩ ተጋደልትና ተዘርግሐ ኸደ ሓያለይ ካብቶም ኣብኡ ዝነበሩ ተጋደልቲ በአካል መጽኦም ዕላሎም ክሰምዑን ከድንቅዎምን ቀነዩ ሓለፍቲ ከቢድ ብረት ወረቀት ሂቦም ማዕረግ ኩበብ ዝነበረ በረኽቲ ጎቦታት ቢዘን ኮይኖም ንኣጋር ሓይልታትን ከቢድ ብረትና ዋሂዶም ዘዋግኡ ዝነበሩ አዛዝ ክፍለ ሰራዊት 7 ተጋዳላይ ፊሊጶስ ወልደ ዮሐንስን አዛዝ ሜካናይዝድ በርጌድ 34 ተጋዳላይ አድም በገን ሰደድዎም ዛንቶኦም ስነገርዎም ክልቲኦም ተገሪሞም ፊሊጶስ በልዛ ብስሬኻ ዝማረኽከያ ብረት ንዓኻ ክትዓጥቃ ኢኻ ዝትንክፈካ የለን ሙሉእ ዕጥቂ ክወሃበካ እዩ ኣብ ዓዲ ኮይንካ ምስቶም ኣብ ከባብን ዘሎ ብጾትና ትደጋገፍ ግን ተጠንቀቕ እዚ ወዶ ገባ ገሪሁ ከየጥፋእካ ኢሉ መንቀሳቀስ ቀያሕ ወረቀት ጽሒፉ ፋነዎም ቂያር ካዝናታት ጠያይቱ ቦምባታትን ዝሓዘ ሙሉእ ዕጥቂ ምስተውሃቦም ሙሉእ ተጋዳላይ ኮይኖም ኣፍ ልቦም ነፊሖም ዓዶም ኣተው ንቤተሰቦምን ዓዶምን ኩሉ ዝገበርዎን ዝኸድዎን መስርሕ ይዕለልዎም ናይ ህዝባዊ ግንባር ኣርማ ዘለዋ ቀያሕ ወረቀቶም መሰስ ኣቢሎም ድማ ረኣይዎም ቤተሰብን ደቂ ዓድን ብጅግንነትን ተጋዳላይነትን ኣቦይ ገብረሃንስ ልዑል ሓበን ተሰምዖም ድሕሪ ስርሒት ፈንቀል ንስርዓት ደርጊ ቀንዲ ዘስግኦ ዝነበረ ጉዳይ እቲ ብሸነኽ ርእሲ ዓድን ዓዲ ሮሶና በስመራ ዝቐንዐ መዳፍዕን መጥቃዕቲ ተጋደልቲ ኣብ ግንባር ጊንዳዕን እዩ ዝነበረ ነቲ ግንባር ኣፍሪሱ ምጽዋዕ ንምምላስ ኣለዉ ዝበሃል ክፍለ ጦራት ብምምጻእ ብግንባር ጊንዳዕ ዓዲ ሮሶን ኩበን ዓድታት ተጋደልቲ ህዝባዊ ግንባር ከፍርስ ሒኹ ዝብለሉ ዝነበረ እዋን እዩ ኣቶ ገብረሃንስ በቲ ኣብ ደንቦኦምን ግራቶምን ኮይኖም ብቐረባ ዝከታተልዎ ዝነበሩ ሂምታ መዳፍዕን ረሻሻትን ጥምጥም ኩበ ኣይቀሰኑን ብእንብኡ ድማ ነታ ምስቶም ኣብቲ ከባቢ ዓድኹም ዘለዉ ብጾትና ተደጋገፍ እትብል ዘረባ ፊሊጶስ ክጥሕስዎ ሓሰቡ ሓደ ወጋሕታ ንበዓልቲ ቤቶም ዳሃይዞም ተጋደልቲ ክፈልጥ ኢሎምን ካብ ገዝኦም ነቐሉ ረፋድ ድማ ኣብ ኩቤ መእዘዝ ክፍለ ሰራዊት 7 ተራእዩ ምስቶም ኣቐዲሞም ዝተላለይዎም ኦፐሬተራትን ኣዘዝትን ተሰዓዒሞም ኣብ እግሪ ሓደ ኾውሑ ዕረፉ እቶም ብዝንኦም ዝተመሰጡ ኦፐሬተራት ምግብን ማይን ቀሪቦም ዓንገልዎም ገብረሃንስ ፍስሓ ጅግና ከመይ ቀኒኻ እዚ ወደ ገባ ዓርክ ኻዶ መጺካይ ገለ ዳህዩ ረኸብካን ብረቱ ብበትሪ መንዚዕካዮ ብሓቂ ደቂሱ ሓድር ኣሎ ኣብ መእዘዝ ቦትኡ ዝተቐበሎም ፊሊጶስ ወልደ ዮሐንስ ናጨረቐ ሰዓሞም ናቱስ ግደፎ እንተ በኣቢሉ ምስ ሃደመን ትግራይ ሰጊሩ እንተ ሰሕልቑ ረሺኖሞ ይዋኣዩ ዓሪብ እዩ ሎሚ ዘምጻኣኒ ኻሊ እዩ ፊሊጶስ ጸኒልካ ስምዓኒ ማርያም ትስማዕካ ናይ ዳሓን ይግበሮ ኣጓብዝ ብድሎ ምስ ጦር ሰራዊትና ተቋሽሑ ኣብ ገዛይ ተሓምጺጸ ክድቅስ ነፍሰይ ኣይገበረለይ ናብ ድፋዕ ምስቶም ሓይልታት ዓሪደ ክዋጋ ይኣቱ ከም ዘለኹ ክነግረካ የመጽ በየናይ ከኣቱ ክሕግዞም ዞም ደቂ ድሌቶም ገለጹሉ ነገራቱ ዘስደመሞ ፊሊጶስ ኣባኻ ዘብጽሕ የብሉን ትሪኦ እንዲኻ ዘለኻ መንእሰይ ኤርትራ ሎሚ ዘይከተተ ብደው ከም ዝሞተ እናበለ ንመሳርዕና የህጥሮ ንስኻን ከማኻን ከምዛ ዝገበርክያ ንስልኳታት ወዶ ገባ ክትከታተሉና ጥራይና እንደሊ በሎም እጂውሞ ዘይከውን እዩ ክምለስ ኢለይ መጻኹን ብሓጺር መለሱሉ ብኽኸይዴ ኣይትኸይድኒ ኻ ሓያለ ተኸራኸሩ ኣነኮ ላዕለዋይ መራሒኻ እሞ ክነግረካ ኢለ እምበር ተኺልካ ናብተን ሓይልታት ምኻድ ኣይጠፍኣንን ብረቶም ኣልዒሎም ክኸዱ ብግስ በሉ ሞድሓን ኣብዚ መእዘዚ ቦታ ምሳና ኣለኻ ካልእ ዕማም ክንበካ ኢና ኣጋውልኦም ዝረኣየ ፊሊጶስ ወልደ ዮሐንስ ከረጋግኦም ፈተነ ተቋሻሕ ዘለዎ እንተዘይ ኮይኑ ናይ ቆልዓ ሰበይቲ ናይ ድሕሪት ስራሕ ከይትህበኒ ሃሞምን ቀልቦምን ኣብ ህጁም ኣቲኻ ምኩሻሕ ምዃኑ ተሓሳሰቦ ደሓ ንስኻ ትፍጽሞ ብዙሕ ናይ ቅድሚት ስራሕ ኣለና ድሓር ከዓ ብድሕሪኡ ሕቆ ዘይብሉ ተዋጋኢ ዝዕወት ከይመስለካ ኣብ ምርድዳእ በጽሑ ጸላኢ ኣብቲ ብየማን ካብ ሰሜናዊ ባሕሪ ጀሚሩን ጸጋም ክሳብ ኩበን ዓድሮሶን ዝዝርጋሕ ግንባር ጊንዳዕ ዘካይዶ ዝነበረ ናይ ዓይኒ ብለይ ስንብለይ መጥቃዕትታቱ ጠገለይ ነበሮን ነዚ መጥቃዕትታት ኣብቲ ግንባር ኮይንካ ጥራይ ምምካቱ ብውጥን ጸላኢኻ ምምራሕን ዓቕሚ ሰብካ ምጽንቃቕን ምዃኑ ኣዘዝቲ ሰራዊት ህዝባዊ ግንባር ብኣግኡ ሓሰቡሉ ናቃልቦ ጸላኢ ካብ ግንባር ጊንዳዕ ጠምዚዙ ንሓይሉ ዝመዓቐል ካልእ ስትራቴጂ ሓንጸጹ
مخفات جنبار دبوب مطقعت دبوب نمجمار برجيد 20 ናይ ክፍለ ሰራዊት 70 ምስ ሓደ ሓይለ ኣጋር ከቢድ ብረት ካብ ኩበ ተበገሰ ብእግሪ ብስያሕ ገደ ወፂኡ ከይተራየ ብጸላም ንመስመር ሰገነይ ተዓደ ቀይሕ ብምብታኽ ብጾሮና ቢሉ ንትግራይ ተጠወየ ብ24 ሚያዝያ 1990 ኣብቲ ከባቢ ምስ ዝነበረ ኣሃዱታት ኮማንዶን ህዝባዊ ሚሊሻን ብሓባር መጥቃዕት ተፈነወ ብዘይ ሓሰቦ ግዜን ቦታን ሓውስ ተወልዖ ሓይሊ ጸላእ ተሳዒሩ ተጋደልቲ ኣብ ውሽጢ ሳልስቲን ከተማታት ሰንዓፈ ዓዲ ቀይሕ ድግሳን ካልኦት ዓድታትን ሓሪሮም ኣብ ኣፍ ደገ ሰገነይ ተዓረዱ ካብቲ እዋን ድሓር ድማ ከምቲ ዝተወጠኖ ብልዕልተን ኣብ ግንባር ጊንዳ ዓሪደን ዝነበረ ኣሃዱታት ህዝባዊ ግንባር ዝፍኖ ዝነበረ ጸቕጢ ተዳኸመ እተን ኣብ ጥምጥም ኩበ ዝነበራ ክልተ ብርጌዳት ናይ ክፍለ ሰራዊት 70 ድማ በብሓደ ናብቲ ሓድሽ ዝተኸፍተ ግንባር ደቡብ ገዓዛ ከምዛ ዝዕዘባ ዘለኹ ነዛ ሰገነይቲ ገለ ተሓስቡላ ኣለኹም ኣብ ምሕራር ሰገነይቲ በዓለየ መሪሕኩም ዝኣቱ ከም ከብዲ ኢደይ ዝፈልጦ መሬት ዓደዩ ካልእ ምስጢርካ ሕባዮ ነዛ ናይ ሰገነይትን ተሓቢእ ካለይ ኣነ ዘይብላ ውግእ ኣብ ሰገነይትን ተኸፊትኩም ግን ክንባኣስ ኢና ምትእኽኻብን ላዕልን ታሕትን ኣሃዱታት ዝተዓዘቡ ኣቶ ገብረሃንስ ንፊሊጶስ ምሕፅንታን መተሓሳሰብን ሃብዎ ኣጆኻ ገብረሃንስ ልክዕ ስራሕካ ትመፀላ ሰዓት ትቀራረባላ ሎሚ ለይቲ ምዞም ስለያና ኣሃዱታትና መሪሕካ ናብቲ ከባቢ ሰገነይቲ ክትብገስ ኢኻ መለሰሎም ብሓጎስ ፍንጭሕ ክብሉ ደለዩ ዕጥቆም ዓጢቖም ነፀሎኦም ጠውዮም ተዳለዉ ንምሸቱን ብርጌድ 10 ሓደ ሓይለ ኣጋር ከቢድ ብረትን ኣዛዚ ክፍለ ሰራዊትን ምስ ኦፕሬተራቱን መሪሖም ብዓሊ ግደ ሰይሐ ገደን ዓድታት ጽንዓ ደግለን ኣቢሎም ንዝዓበይሉ በረኻታት ዓዶም ክስንጥቕዎም ሓደሩ ሸዓለይቲ ነቲ ሰገነይቲ ነቂጡን ዓመታት ዘሳቀየም ሰራዊት ደርግ ክድርዕም ዝምርሽ ዝነበረ ሰራዊት ክምርሑን ከለዉ ንነብሶም ከምሉእ ተጋዳላይ ቆፂሮም ሓበን ተሰምዖም ኣብታ ለይቲ ነቶም ጫሕጫሕ ዝብሉ መሳርዕ ተጋደልቲ መሪሖም ብሄቦ ኣቢሎም ናብ ማይ ሓረሳት ኣደይብዎም ከይወዓሉ ከይሓደሩ ድማ ንኣተዓራርዳ ተጋደልትን ኣተሓሓዛ ጦር ሰራዊትን በኣካል ንምዕዛብ ናብቶም ኣብ ሓድሽ ዕርዲ ድግሳ ዓሪዶም ዝነበሩ ተዋጋእቲ ሓይልታት አንቆልቆሉ ተኺሎም ድማ ኣብ ውሽጢ ድፋዕ ዝነበረ ሓይልታት ከኣ ተጸንበሩ ኣብትን ሰገነይትን ምሕራር ዝግበር ውግእ ተረኦም እንታይ ይኸውን መእተው ቦታታት በየን ክኸውን ይኽእል ሓሳብ ኣብ ልዕሊ ሓሳብ ኣፈልፈሉ ብፍላይ እታ መእተው ቦታ ንምጽናዕ ትብል ሓሳቦም ንዓብለለቶም መጸት ብቀረባ ከመዓሉሉ ናብ ዝኽእሉ ዝቀረበ ድፋዕ ገጾም ሰጊሞም ኣብ ሓንቲ ከባብ ዓረ እምኒ ተጸጊዖም ከቋምቱ ጀመሩ አንደበት ካብ ሰገነይቲ ዝተተኮሰ መዳፍዕ ነቲ ከባቢ በናቆሮ መሬት ብሂምታ መዳፍዕ ተናውፀት ኣቦይ ገብረሃንስ ናብ ሓንቲ ከውሊ ትህበኒ ኢሎም ዝሓሰቡ ቆልቋል ተጸጉዑ ወያ ቆልቋል ካብ ሕቋ ክትምልዓስ ግዜ ወሰደን ኣብ መዛግቦም ዝነበሩ ወታደራት ጸላኢ ብማእኸላይ ትርሽታትን ብሬናትን መሬት ቀውጡ ገበርዋ ኩለን ጋንታታት ጸጸጋን ሒዘን ክገጥማ ተዳለዋ እቶም ወታደራት ግን ነቶም ኣብቲ ድፋዓት ዝነበሩ ተጋደልቲ ምንቅስቓስ ንምኽላእ እንተኮይኑሎም ከኣ ካብ ምድሃል ዝሓልፍ ምንቅስቓስ ኣይረኣዩን ደሓን ኣብ ዘለኽና ጉድጓድ ትቕበራላ ሰዓት ትቐርብ እያ ዘላ ክላሽኖም ሓቂፎም ሓንሓኑ ካብታ ዝተጸጉዑላ መኸወሊት እምኒ ወፂኦም ድንን እናበሉ ቦታ ከቕይሩ ብድድ በሉ ክካታተሎም ዝጸንሐ ማዕዶ ማዝጊቡ ዝነበረ ወታደር ጸላኢ ብብሬኑ እናጻጺሩ ኣድራጋ ጠያይት ትነዝሓሎም ሓንቲ ካብተን ጠያይት ኣብ ሰለፎም ወጋዓቶም ንድሕሪት ገጾም ድማ ዕሉ በሉ ንሶም ንየማን ብረቶም ንጸጋም ሓጸል ኢሎም ከወድቁ ግዜ ወሰደን አንከራሪዮም ካብ ርእየት እቲ በዓልቲ ብሬን ጦር ሰራዊት ተኸወሉ ውዒዶሞም ኣብ መሬት ክዛር ጀመረ ናብ ብረቶም ገጾም ብኸብዶም ተንፈሓኹ እቲ ወታደር ብውድቆም ከዳግሞም ኣልጊቡ ብጠያይት መሬት ኳዓታ ኣብ ባይታ ተላሒጎም ድማ ትንበሉ ቀስና በለ ተኹስና ዝሃመ መጸ ዝተወገት እግሮም ብነጸሎኦም ሸፊኖም መድመይቲ ክከላኸሉ ፈተኑ ብረቶም ብየማናይ ኢዶም ናጓተቱ ድማ ናብ ዕሙቕ ዝበለ ውሕጅ ዝኹዓታ ቦታ ተኸወሉ ከላሽኖም ኣጋዲሞም ንመውጋእቶም ኣትሪሮም ኣሰሩዋ ኣብቲ ከባቢ ዝነበሩ ተጋደልቲ ብዕምብረ ናይቲ ደብዳብ ተኸዊሎም ናብ ኣቦይ ገብረሃንስ ጎየዩ ሓዚሎም ኣውፅዎም ግቡእ ቀዳማይ ረድኤት ድሕሪ ምግባር ድማ ብቃሬዛ ናብቲ ለጋስ ቦታ ረሓቕዎም ብኡንቡ ድማ መውጋእቶም ብመልእኽቲ ሬድዮ ናብ ኣዛዚ ክፍለ ሰራዊት በጽሐ ካብ ከባቢና ከይትርሕቕ ኢለ ብተደጋጋሚ ኣጠንቂቐየና ሃለኹ እንታይ ክገብር ናብ ድፋዕና ኣትዩ እዚ ሰብኣይ እዚ ብኢዶ ዋኒኑ ንውግእ ኣትዩ ክስዋ እዩ ፊሊጶስ አንጸርጸረ መሬት ጽልግልግ ክብል እንከሎ ቲዮታ ፒክኣፕ ተሰደደትሎም ኣብ ምናሕ ናብ ዝነበረ ናይቲ ግንባር ቀዳማይ ረድኤት ድማ ተወስዱ
ጅግንነት አቶ ገብረሃንስ ኣብ ኩሎም ውጋኣትና ተፈልጠ ክኸይድ ግዜ ወሰደን ብሓካይምን ተጋደልትን ፍቱውን ማእከል ዕላልን ጨርቃንን ኮኑ ቅሳነት ግን ኣይነበሮምን እዛ ሰገነይቲ ኣብ እምርኦም እናተመላለሰ ትረበሸቶም ብዝኾነ መንገዲ ሰገነይቲ ጥይት ከይተኮሱላ ክትሕረር የብላን እዚ እንተዘይኮይኑ ምግዳሎም ብላሽ ኮይኑ ተራእዮም ኣብ ቅድሚ ደቂ ዓዶም ጅግንነቶም ከመስክሩ ኣለዎም ተምሳል ጦር ሰራዊት እያ ሎሚ ደጉዳጉ ጫሞኦም ጽባሕ ግንባሮም ዝብላ ናይ መወዳእታ ቃላት ዓላሚቶም ሳራ ተዘክሮም ነቶም ስርዓት ደርጋ ሻርዮም ቆልዓ ሰበይትን ኣባሳቦሱ ንብረት ዝዞምቱ ዝነበሩ ካሓቲ ወዶ ገባ ማሪኾም ኣብ ቅድሚ ደቂ ዓዶም ክሳውዶም ከንንዎም ናይ ወትሩ ሕልሞም እዩ እዝጊሄር ክገብር ነቲ ናብ ዝኹሉን ህይወቶም ሙሉእ ዝቐየረ ታሪኽ ጅግንነት ዘእተዎም ብበትሪ ካላሽን ዝመንዝዕዎ በጽሒ ወዶ ገባውን ይረኽቦ ይኾኑ ንውግእ ሰገነይቲ እምብዛ ሃረፎ ክላሽኖም እናዓንበቡ ኣብ ዕርድታት ፎርቶ ክድብሉ ተራእዮም ኩሎም ዝግበሩ ዝነበሩ ምቅርራባት ንሰገነይቲ ንምጥቃዕ ምዃኖም ግንዙብ እዩ ዝነበረ ሓደ ሳልስቲ ነቶም ኣብቲ ሕክምና ይኹን ኣብቲ ከባቢ ዝነበሩ ተጋደልቲ ፍልይ ዝበለ ምንቅስቓስ ኣስተባህሉሎም ኣፋውስን መተሓኻኸምን ዝጥርንፉ ትሕምሒም ዝብሉን ካብ ሕክምና መሞሊቖም ናብ ባህዱታቶም ዝኸዱን ውግኣት ምሸታዊ ራንራን ዝብል ጻዕቂ ምንቅስቓስ መካይን ኮረሾ ዝስንክታ ኣዴታት ቃሬዛ መሳልሕ ሒዞም ንድፋዕ ዝምርሹ መንእስያትን ኣቦታትን ኣንፈቱ ግሙት ነበረ ኣቶም ሰባት ኣነ ጸገም የብለይን ደጊም ቆስለይ ሓውያ ያስደዱኒ ንሓካይም ዕጎርጎርዎም ሓካይም ቆስሎም ስለ ዘይሓወየት ክጸንሑ ምዃኖም መልሲ ሃብዎም ፍታሕ ዝበልዎ ሓድሽ ነገር ድማ ሓሰቡ መሬት ዓይኒ ሕዝ ከብል ከሎ ዕጥቆም ዓጢቆም ካላሽኖም ተሓንጊጦም ነጸላ ተጎልበቡ ክሳብ ካብ ሕክምና ዝርሕቁ ብግልብቦም እናሓንከሱ ሳጎሙ መሬት ምስ ጸልመተ ኣብ ጽርግያ ወፂኦም ምስቶም ኣብኡ መካይን ዝጽበዩ ዝነበሩ ተጋደልቲ ተጸንበሩ ምስ ሓንቲ ናይ ባኒ መኪና ተጻዒኖም ድማ ዓዲ ቀይሓተው ኣብኡ ዝረኸብዋ ስንቂ ዝጸዓነት ናይ ክፍለ ሰራዊት 70 መኪና ተሰቒሎም ድግሳ ሓደሩ ሙሉእ ሩፍታ ተሰምዖም ኣተሓናኽስኦምን ቆስሎምን ብፍቓድ ሓኪም ከም ዘይወፁ ዝሕብር ነበረ ተጸሚሞም ካብ ድግሳነ መእዘዝ ቦታ ክፍለ ሰራዊት ዝነበረ ማይ ሓራሳት ደየቡ ምስቶም ባዕሎም መሪሖም ዘደይብዎም እምብዛ ዝተዓራረኾም ኦፕሬተራት ተሓቋቒፎም ተሰዓዓሙ ኩሉ ተጋዳላይ ውራይ ምድላዋቱ ንምግባር ላዕልን ታሕትን ክብል ጸንሖም ድሮ መጥቃዕቲ ምንባሩ ግሁድ ነበረ ንነፍሶም ከምርቕ ተሓሰብዋ ስለምንታይ ብዘይ ፍቓድ ሓኪም ቆስልኻ ከይሕወኻ ትመጽእ ድሮ ኩነታቶም ተሓቢርዎ ጸንሐ ፊሊጶስ ድሕሪ ሰላምታ ኣትሪሩ ሓተቶም ሓውያ ፊሊጶስ ወደይ እቶም ሓካይም ክዕርፍ ደልዮም ንዮም ዘይሰደዱ ድንበር ገለ ዘይብላ ሸዓን ያ ቆስሊ ኽልቢ ኮይና ኣመኽነዩ እዚ ክኸውን ዘይክእል እዩ ኣተሓናኽሰኻ ዶ ይርአየ ኣለኹን ናብታ ዝነበርክያ ሕክምና ክትምለስ ኢኻ ዓቲቡ ገንሖም ስማዕ ፊሊጶስ ንድሕሪት ክምለስ እሞ ዘይከውን እዩ ብሓልየት ከምኡ ትብለኒ ምህላውካ ይርዳእኒ እዩ ግን ኣጋውላኹም ይርአየ እንደ ዘለኹ ሰገነይ ተዓደይ ናጻ ከተውፅዋ እናነቐልኩምሲ ንድሕሪት ክምለስ በጃ ኻፍቅደለይ ሰለይ እናበልኩ ሓደ ክልተ ጦር ሰራዊት ከውድቕ ይኽእል እየ ተኸራኸሩ ከምዚ ኢልካ ከለኻ ውግእ ክትኣቱ ይትኽእልን ኢኻ ንሕክምና ምምላስ ይትረፍ ድሓን ኣብዚ ኮይንካ ግን ምዞም ንብረት ዝሕሉ ብጾት ክትጸኒሕ ኢኻ ኩነታቶም ዘስተባሃለ ፊሊጶስ ብኣፉ እናገንሐ ብውሽጡ ንጅግንነቶም ኣድነቐ ብሓቂ ኤርትራዊ ማለት እዚ ክውረስ ዘለዎ ሓቦ እዩ በለ ብልቡ ሰገነይ ተዓደይ ጓይላ እናተተኽለስ ኣብ ማይ ሓራሳት ሓላው ስጡሕ ኮይነ ክውዕል ንዓይ ፋልካን ፊሊጶስ ወደይ ኣብ ውግእ ሰገነይቲ ክቋሻምድ ምስ ነፍሰይ መብፅዓ ኣለኒ ሓውሲ ልመና ኣቕረቡ ነጊረካ ኣለኹ ኣብ ሰገነይቲ ዝዋጋእ ሰብ ኣይሰኣናን ኩሎም ከማኻ ውግኣትና ኣብቲ ውግእ ኣይከኣቱን እዮም ድሓርካ መን ይውግእ ሰገነይቲ ናይ መወዳእታ እዩ ዝበለ ማዕረባ ኣፈልባ ደቀ መሓረ ኣስመራ ብዙሕ ውግኣት ይጽበየና ዘሎ ገብረሃንስ ፍስሓ ከምዛ ዝተባሃልካያ ጥራይ ግበር ፊሊጶስ ኪንዮዝ ዝክዛረቦም ግዜ ነበሮን ዕጥቁን ራዲዮን ኣልዒሉ ተመርቀፈ ኪንያ ምክርኻር ከም ዘይተዋጽእ ድማ ተረዳኣቶም ኣብ ማይ ሓራሳት ኮይኖም ከማዕድው ግን ሕልሚ ኮይኑ ተሰምዖም ዋይ ገብረሃንስ ፍስሓ ሎምስ ድማ ማእከል ዓድኻ ክትክተር ዘይከውን ኣብ ሓርነት ሰገነይቲ ጥይት እንተዘይተኮስካ ኩሉ ብላሽ ምስ ነብሶም ተዛረቡ እንተ በዚ እንተ በቲ ኢዶም ክሕውሱ ኣለዎም ኦፕሬተራቱ ኣኸቲሉ ብንእሽተይ ሬድዮ እናተረኸበ ዝረሓቖም ፊሊጶስ ናብታ ዝበረኸት ኩጀት ክዲብ እንከሎ ብደበንገረ ጸላም ኣማዕደውዎ ብጸላም ዕጥቆም ዓጢቖም ነጸሎኦም ጠወዩ ብራሽኦም ማይ መሊኦም ክላሽኖም ተሓንጊጦም ነቲ ከም ከብዲ ኢዶም ዝፈልጥዎ ክሳድ ገረይ ቆሪጾም ንድግሳ እንቈልቈሉ ኣብቲ ቅድሚ ወርሒ ዝተዋግኡሉ ድፋዓት ድግሳ ክበጽሖም ከለዉ
እቶም ካብ ሕክምና ምስ መልኦ ቅድም ሳለስቲ ኣብ ዓሪዶም ዝገረፎም ተጋደልቲ ኣቦቶም ኣይጸንሕዎምን በሃንደበት ብሸነኽ ሰገነይቲ ዝጀመረ ሂምታ ቦምባታትን ጠያይትን መሬት እናወፀ ሰገጥ ተብሎም ዝነበረት ውግእቲ የማነይቲ እግሮም ጥዒት ኮይና ተሰማዓቶም ነቶም ብጸሊም ጽርግያ ዝጎዩ ዝነበሩ ተጋደልቲ ኸርክቦም ጠልፈፍ በሉ ዋይ ኣነ ከርከብ ኩላ ጥራይ ኸየቃውጽዋ ናህሮም እናወሰኹ ድመጹ ኣብ ዘለኻዮ ዶብል ኢድካን ላዕሊ ድግሳ ሕልፍ ምስ በሉ ሃንደበት ካብቲ ወሰን ናይቲ ጽርግያ ክላሽን ክዕመርን ቀጢን ተሪር ድምፂ ጓል ክሰምዑን ሓደ ኾነ ወዶ ገባ ዝመሰላ ተጋዳሊት ብነድሪ ኢዶም ሓፍ ከብሉን ብረቶም ከውሩድን ኣዘዘት ገብረ ወዲ ኣንቲ ጓል ከይትወኺ ብጫይከ ቅልጥፍ ኢሎም መልሲ ሃቡ ብስግራ ኣብ ቅረብኦም ኮይኑ ክከታተሎም ዝጸንሐ ካልእ ተጋዳላይ ብጻይና እዩ በላ ክልቲኦም ቀረቦም እታ ኣብ ኩቤ ፊሊጶስ ዝጸሓፈሎ መንቀሳቐሲ ወረቐት ኣራእይዎም እቶም ተጋደልቲ ላምፓዲና ገይሮም ብምንባብ መንነቶም ኣረጋጊጾም ገደፍዎም ናብቲ ድሮ ጀሚሩ ዝነበረ ውግእ ሰገነይቲ ጉይኦም ቀጸሉ ኣብ ሰገነይቲ ዓስኪሮም ዝነበሩ ተጋደልቲ ሰብ ሸውዓተ ካራሩ እናበሉ ዝጭርቁሎም ፍሉያት ኣሃዱታት ስፓርታክያድ ዝርከብዎም ኮማንዶ ወታደራት ደርግ እቲ ናይ 28 ግንቦት 1990 መጥቃዕቲ ምስ በርትዖም ቀልጢፎም ናብቲ ብዙርያታት ጎዳጉድን ፈንጅታትን ዝተሓጥረ ዝተኣማመኑሉ ዕርዲ ፎርቶ ተኣከቡ ውግእ ከረረ ምድንጓይ ናይቲ ውግእ ግን ነቦይ ገብረሃንስ ዝጽላእ ኣይነበረን ኩናት ከይተወድአ መታን ከርክቡ ክዳናጎየሎም ተመነዩ ሓሳብ ልቦም ሰሚሩሎም ከም ትምኒቶም ነታ ብበትሪ ዝማረኹ ኣካላሽኖም እናዓንበቡ ናብቶም ናብ ፎርቶ ሰገነይቲ ዝሃጅሙ ዝነበሩ ተጋደልቲ ተጸንበሩ ኣብ ህይወቶም ዝምነይዋ ነገር ብምርካቦም ልዑል ሓጎስ ተሰምዖም ኣጆኻ ጎበዝ እናበሉ ምስቶም ከማናበር ዝውርወሩ መንእሰያት ተጋደልቲ ኣብቲ ኩናት ደበሉ ጥምጥም ውግእ ፎርቶ መዛዘሚ ግጥም ምሕራር ሰገነይቲ ነይሩ ነቶም ናብታ ሓደ ብርጌድ ናይ ክፍለ ሰራዊት 16 ክልተ ቦጠሎኒታት ክፍለ ሰራዊት 70 ከይተረኣያ ብበራቒት ተጠወየን ዘኳለማሉ ሸነኽ ማዕረባ ገጾም ዝሃድሙ ዝነበሩ ወታደራት ጸላኢ ክሳብ ዓቕሚ ተኹሲ ክላሽኖም ዘፍቅዶ ርሕቀት ተሳሃልዎም ናይ ልቦም ብምግባሮም ጸባ ሰተዩ ደጊም ሞት ከም ኣዳም ድሕሪ ምዝዛም ህጁም ፎርቶ ምቕራም ኣብ ከተማን ጎዳጉድን ዝተሓብኡ ወታደራት ወዶ ገባን ሚሊሻ ስርናይን ይቐጺሉ ኣቦይ ገብረሃንስ ወዶ ገባን ሚሊሻ ስርናይን ይኣትውዎን እዮም ናብ ዝተባህላ እንዳ ስዋታት ጎየዩ ገብረ ዝበሃል ጽጋባ ሚሊሻ ስርናይ ጎፍ በሎም ገመል ዓዶም ዘሚቱ ገንዘብ ንጹሃት መንዚዑ ንዕኦሙን ማዕረብ ህይወት ዘፈራርሖም ሰብ እዩ ፀሓይ ናይቲ ዝኣመኖ ስርዓት ምስ ዓረበት ብረቱ ደርቢ ነጸሉ ተወንዚፉ እንዳ ስዋ ብምእተው ተመሳሲሉ ይተሓቢኡ ውፃ እንታ ኸሓዲ በልዎ ብነድሪ ሚሊሻ ስርናይ ኣብራኹ ራዕራዒልዎ ተመሻኸነ ብበትሪ ከላሽን ዝማረኹ ጅግና ምዃኖም ኣጸቢቑ ዝፈልጦ ወረኦም እዩ ኣኸለ ገብረሃንስ ፍሳሓ ዳኣበይ ክምሕረኒ መዓልቱ ከም ዝተወድአት ንነብሱ ቀበጻ በጃኻ መሓሮ ገብረሃንስ ሓወይ ስሩኡ ዝፈትሐ ጃለ እንዳኣሉ ኩሎም ሰተይቲ ስዋ ናብቲ ኸባቢ ዝነበሩ ሰባትን ለመንዎም ተፈለ እንታ መንቀላወጢ ብረቶም ናብ ግንባሩ ኣቕኒዖም ጨደሩ በጃኻ ገብረሃንስ ሓወይ ይቕረበለለይ ሕማቕ መዓልቲ የውዒለ ተመሻኸነ በሎ ገብረ እንታ ኸዳዕ ሕጅዶ ድፍእ ከብለካ ዝብል ተሪር ድምፅን ምዕማር ካላሽንን ብድሕሪ ቦይ ገብረሃንስ ኣቃልሐ ካብቶም ህዝባዊ ግንባር ኣብ ደቡብ ምሰጥቃዕ ንስልኳታት ወዶ ገባ ሚሊሻ ስርናይን ክከታተሉ ዝዓጠቑ ክሳድ ሓዝ ዝበሃሉ ደቂ ተኸባቢዩ ክልቲኦም ዕጡቓት ሻዕብያ ብየማነ ጸጋሙ ሻምብቆ ብረቶም ተኺሎም ገብረ ተደበር በልዎ ሕስረቱ ዝረኣየ ሚሊሻ ስርናይ ኣእዳው ሓፍ ኣቢሉ ኣብ ቅድሚ ደቂ ዓዱ ብክልቲአን ኣብራኹ ኣብ ትሑፃዊ ሓመድ ሰገነይቲ ተንበርከኸ እዝግዮ ማሕርዎ በጃኹም በብኹርንዑ ዝተዋህለለ ህዝቢ ብሓደ ድምፂ ለመኖም ገብረ ሰነፍ ሕጂ ዶ ሓይሻንታ ቃሓር ዘይወግሕ መሲልካ ፍንጭር ዓባ ትብል ነርካ ገሊኦም ካብቲ እኩብ ህዝቢ ነቲ ሚሊሻ ስርናይ ጸርፊ ዝነብሉ ዘይወግሕ መሲልካ ነይሩ ገብረ ኸሓዲ ሓንቲ ሰበይቲ ካብቶም እኩባት ጡፍ በለትሉ ኣቦይ ገብረሃንስ ነቲ ደልዳላ ክሳድ ሓዝ ብጻዮም ብረቱ ካብ እዝነቲ ኣብ ትሕቲ ምርኮኦም ዝኣተወ ሚሊሻ ስርናይ ከኣልዮ ምልክት ገበርሉ ክልቲኦም ተቃራሪቦም ብትሑት ድምፂ ድማ ተረዳድኡ ስምዑ ዓድና ኣይንቆትሎን ኢና ውድብ ህዝባዊ ግንባር ከም በዓል ገብረን መንግስቶምን ዓማጺት ኣይኮነትን ብሕጊ ኣትቐጽዕ እምበር ፍርዲ ገብረ ዘማትስ ፍሉጥ ነይሩ ብምባል ነቲ ህዝቢ ገለጹሉ ከም ትምኒቶም ኣብ ማእከል ዓዶም ጅግና ተጋዳላይ ማራኻይን ፈራዳይን ምዃኖም ብሓበን ኣፍ ልቦም ነፍሑ ኣደ ወሊዳ ትምከን ኣየ ጅግንነት ኣየ ፍትሒ እቲ እኩብ ህዝቢ ብትብዓቶምን ውሳኔኦምን ኣድናቆቱ ገለጸሎም ሕለፍ ኣንታ ስኑፍ ብምባል ካብቲ ተንበርኪኹሉ ዝነበረ ክትስኣዚዞም ምስ ብጻዮም ኮብኪቦሞ ናብቲ ምሩኻት ዝእከብሉ ዝነበሩ ቀላሚጦሳት ወሲዶም
مسكم زأمسول مرخات ود جبان ميليشيا سرناين تصمبروا أي صحيك عريبة مريت كتل مكاخل بحنساب دو سبنا بوخاري غيري نتو مرخات وتادرات مسرعيون خلأيهم زبولو ويو نقرأ من قدام اتي أبقراتهم ببتر زبيت كلاشن زمارخو ود جبان مستو مرخات انتحلوا حدا بحدا خلالوهم عين بران يوعيو ترشينو يخون ويدما بابيلو هاتي لطفي يخون حوا أفا خلاشنا ركيب كادو سبير رأى خوينو بلبوم دونغو تلو نتان تاريخهم زغيرت شرف أفات عصافيت كلاشن روسي دقيمهم رأيوا مسنوبسو من براتو من في الشخبلو بدحر مززامو قصة جنايتي نتوم انت تسوعكم كقبركم انت تسوعكو خد قبرني انت زي كوينو كسامو دا تعوت بحدا إنايلوم استمحا حالوهم متسألأي تقواقيوم دك أمحرقاتهم زقوامو تزنبورو أبالات كفل سراويت سبعة أمد لاياتو مجمرتان ابت زقدم موقعتهم كي يحويونا وقع سجنيتي خمزي أتوات أنكي قوام زخده عزاز خفل سراوي السبعة فيليبوس ولي يوهانس دنبرا مأزز وتاقدو كبرها النسف السها جقنا بسرقة سجنيت عدقا حراوت إخاه بل بجقنات كاشاليمنا وقع كاللخا قيت واقع نستوهابا كامم رحي بمتحاسكاقن كنكاتع كاينا بولهم بمساعة عمسة سنين يدحرقينات عوات الموق سلامتنا تلواوطو دحان دقيم تواستي انكو عطراي سجنيتي تقيت كي توكوس كل حراي وصاخوما حجيز قبر كان تقبر كات صقم يلن جقنነት ስለዝፈጸመ ተቀጽዑ እንተ ተባህለ ድማ ጽቡቕ ዝና እንዳሉ በዓል ሻግራይ ወደ አንጦኒዮስ ወደ የማነኸ አቤለው ሓተትዎ ሓመዶም ከይነገፉና አስሓቁ ኤርትራ ብምልእታ ሓራኸ ወጸት ሰለም ምባል የለን ራእዮ ዘይ አይሂ ደብዳብ አብዝባኖም ይጽሕ ዘሎ ይራጋረጉለው ናፈልባ ገጹ አመልከተሎም ካን ካብ ኩናት ናብ ኩናት ሞግድዕዮም እንደዳ ዘለኹ አብዛ ሰገነይቲ ዝቅረሙ ጠላማት ነቢሮም ንየ ዶንጌ ካብራሽኦም ማይ ጎርዳ ዓበሉ አየ ገብረሃንስ ፍስሓ መቸም ስራሕካ ይትገድፍኒኻ ሞቲ ዓርክኻ ዳ ገለ ይረኸብካየ ኣብቲ ውግእ ይኹን ምስቶም ምሩኻት ሃሶ እንተወልኩ ሲኢነዮ ይዋዮ ኸመይ ኣቢሉ ገጽ ሰብ ክርኢ ወይ ተረሽኒ ወይ ሃዲሙ ይኸውን እምበር ድምሱስ ክልቲኦም ብሓባር ሰሓቑ በል ዕጥቅኻ ውረዶ ኮፍ በል ይዕርፍ ምሳይኻ ክትቅኒ እንታይ ክዕርፍ አንታ ብጮተይና ተረጋረቡ ንማይ ዕዳጋ ማዕደው አንታ ሰባይ በጃኻ ኮፈል ሓገዝካ የድልዮምኒ ሕጁን ካልእ ስራሕ ክንበካ ኢና ዓተበ ፊሊጶስ ያያ ንስኻ ትህበኒ ስራሕ ፈሊጠይ ኣለኹ ስራሕ ኣለው ትስጡሕ እንዳኣላ ኸይደዳ ብግስ በሉ ይርዳእካ ሎዲ ነዚ ኩሉ ብድሕሪ ግንባር ዘሎ ተጋዳላይ ከምኡ ትብሎ ምህላውካ ስነ ስርዓት ዘይትገብር አንታ ወደይ እንታይ ኣኻ ነዚ ጨርቃን ቀልጢፍካ ናብ ቁም ነገር ትቕይሮ ደሃዮም ክፈልጥ ቁሩብ ድማ ኾታሕ ኾታሕ ከባህሎም ክንድዘን ናይ ሰገነይቲ ወታደራት እንተቃተልኩም እንዳኣለ ይዝበልኩኻ ሰላም ክብለካ ኢለ እምበር ብኡ ከለኹ እኮ መኸድኩም ነይረ ድሓር ነናሓድሕድና ክንቀባበር ተመሓሒልና ኢና ሓውሱ ኹሪ ኢሎም መለሱሉ በል ንዓ ምግቢ ብልዓ ሕራይ ሰሚዕናካ ኣለና ኣነስ ከተዕርፍ ኢለካ እየ መውጋዕትኻ ኸመየላ ዋይ ወያ እግረዳ ኣብ ሰገነይቲ ጥይት ኳሕ ምስ ሰምዐትሲ ሰጢላ ኣይዘከርኩዋ ኣይዘከረትኒ በዓል ወዲ በርሀ ድማ ትማል ገለመለ ገይሮም ደራሪዞም ለይ ነቢሮም ሽሮ ባሃንዛና ገሓጡ መለሱሉ አየ ኤርትራ ህፃን አይገድፍ ሸያብ ነኺሱ ዝጋደለላ ዕድለኛ ሃገር ምስ ውሽጡ ተዛረበ ኣማሲኡ ናብቲ ዕረፍቲ ዘይነበሮ ውግእ ደግራ መሬቶን ኣፈልባን ብምእታው ምስቶም ተጋደልቲ ክደጋገፉ ቀነዩ ንደቂ ኣምሓረ ዘቋምት ግንባር ብቃዋሚ ክትሓዝ ምስ ጀመረ ግን ኣቦይ ገብረሃንስ ሂወት ቃዋሚ ድፋዕ ብዙሕ ኣይፈተውዎን ንባሕሪን ኩበን ገጾም ከማዕድው ጀመሩ ሓዳሮም ግራቶም ጥሪቶም በዓል ወዲ ባጽዕ ጓል ህዝቅያስ ተራእይዎም እንተጋደልቲ ናይቲ በዓሎም ኣባሉ ዝኾኑ ክፍለ ሰራዊት ሰብዓት ተፋንዮም ድማ ንዓድሮሶ ገጾም መረሹ ቅድሚኡ ግን ዳሃይ ስድራን ናብራን ንምግባር ንባሕር ወረዱ ብጅግንነት ኣቶ ገብረሃንስ ፍስሓ ጸባስ ሰተይ ደቂ ዓድን ቤተሰብን ብኽብሪ ተቐበልዎም መብራህቱ ወዶም ኣብረታው ቃልሲ እጃሙ ኸበርክት ተሰሊፉ ጸንሖም ገዝኦም ሰላም ክብሎም ብዝመጹ ኣጋይሽ ዕለቕሊቓ ቀነየት ውዕሎታቶምን ውዕሎታት ብጾቶምን እናዘርዘሩ ከዘንትውሎም ቀነዩ ስድራ ቤትን ዓድን ዳግማይ ሓወኖም ገለጹሎም እቲ ዋሕዝ በጻሕትን ዕላል ጅግንነትን ግን ነዊሕ ኣይቀጸለን ፍቕሪ ሃገርን ተጋድልትን ሓደረ ዘዕቦዶም ኣቦይ ገብረሃንስ ድሕሪ ሓርነት ሰገነይቲ ነቲ ኣብ ባሕሪ ዝነበረ ሓዳሮም ከነባብሩ እኳ እንተጀመሩ በቲ ብማዕዶ ዝርእይዎን ብእዛኖም ስምዕዎን ዝነበሩ ናይ ግንባር ግንዳዕ ተኽሲ መዳፍዕን ከበድቲ ትርሽታትን ኣይቀሰኑን ኣካል ናይቲ መሳርዕ ጅግንነት ካብ ምዃን ዝዓቢ ጸጋ ከምዘየሎ ሓንሳብ ንነብሶም የእሚኖም እዮም
ካብ ድምፂ ጤለ በጊዕን ምስ ቆልዓ ሰበይቲ ንጭርቃንን ህይወትን ተጋደልቲ ካብ ዶሮና ባሕሪ ብባሩድ ኩበን ቢዘንን ክዕብለኹ ባህጉ ኣቶ ገብረሃንስ ሓደ ንግሆ ከም ኣምሎም ነጸሎም ጠወዮም ዕጥቆም ገጥ ኣቢሎም ተዳለዉ አንቱም ሰብኣይ ሕጂ ኸናቢኢኹም ደሊኹም ይዕርፍ ኣቢልኩም ናብራኹም ዘይትገብሩ በዓል መብራህቱ ዶ ኸይዶም ኣየለዩን ይኣኽልዎ እኮ እዮም ኣጋውሎ በዓል ቤተን ዘስተውዓላ ወይዘሮ ፈቓዱ ከም ዘይገብሩለን እናፈለጣ ኣብ ገዝኦም ኮፍ ክብሉ ዘቕረባሎም ሓሳብ እዩ ገዛብ ዝምለሰ ጥራይ ተሕማቒ ክላሽኖም ተሓንጊጦም ንቐሉ ናበይ ገጾም ከም ዝኸዱ ኣጣሊሎም ሓሲቦም ልዮም ኣማሲኦም ምስቶም መጀመርታ ዝተቐበልዎም ኣቐዲማ ብእንኮ ዒላ ዝተላለይዎም በዓል ወዲ ብያራ ኣብረህት መሐመድ ሳራ ህዝቅያስ ወዲ ባጽዕ ዝርከቦም ኣባላት ከቢድ ብረት ተራኸቡ ተሓናኒቖም ድሕሪ ምስዓም ምሳሕን ሻህን ቀረብሎም ምስ በዓል ሳራ ድማ ጨርቃን ጀመሩ ኩሉ ዝሓለፎ ድማ ዕለልዎም ቋንቋኦም ተዋሃሂድ እዩ ቋንቋ ገድልን ገደሉን ኣብ መንጎ ዕላሎም ኣቦይ ገብረሃንስ ሓደ ኣብቲ መውዓሊ ናይቶም ተጋደልቲ ኣብ መሬት ዝተሸኽለ ነዊሕ ሓፂን ረኣዩ ኣንታ እንታይ ደኣሉ እዚ ሓተትዎም ጸላኢ ይኽድም ስሰና ካብ መስመር ኣሰደዶ ቡምባፋሉል ናይ ዝተባሃለ ብረት እዩ ወተኽለ ቅልጥፍ ኢሉ መለሰ እንኳ ኣብ ዕጨ እምኒ ውደቆ መሬት ወላድ ውሕጥ ኣቢላቶ በዓላ ሰብ ከደሓን ድዩ ናብቲ ዓብ ጅላድ እናጠመቱ ተገሪሞም ሓተቱ ደሓን ኣቦይ ገብረሃንስ ኣብዛ መደቀስያ እንደ ዓሊባ ኣነ ካብኣ ትስኢለን ኣብዛ ጥቓ ዘላ ገረብ ነይረ ሲሒታትኒ ምስክላ ይወፂ ሳራያ ዋይ ጓለይ እንኳ ዓይተለከምኪ ኣብዛ ንእስነትኪ ብናይ ወላድቓና መለሱ ኦይ ሎሚ ብጥቓይ ጽባሕ ኣብ ርእሰይ ከተዛርቦም ያደልያ ትፍበል እየ ጓለይ ንኹልና ጸጽሑፍቶናን መመንገድናን ፈጣሪ ሒዙልና ኣሎ ሞት ክትቀርባ ይደለዩን እንታይ ግደኹም ጽሑፍተይን መንገደይን ሓፂር እዩ ዝመስል ሞሲ ትዝምብየኒ እያ ዘላ ራይዋ ሞዛ ቦምባን ኣነ ዝነበርኳን ፋሉ እኮ እዩ ሰባብ እባያ እዛ ቆልዓ እዛ ኣፍቂ ጠጥዑሙ ዘይትዛረብሉ እዛ ጓለይ ገንሕዋ እንታይ ግድኹም ለንቅነስ ኣይተርፈንን እያ ትመስል ቅድሚ መስዋዕተይ ግዳ ገለ ዘይትብሉለይ እሞ ማሰ ክብለል ክደል ይኺ ሓውሲ ደኣላ ገይሮም ሓተትዋ ግበሩላ ኣቦይ ገብረሃንስ ግበሩላ በሉ ኩሎም ቶም ዓጊጎም ዝነበሩ ተጋደልቲ ብህንጢ መንፈስ ሓዝ በል ሳራ ጓለይ ጀመሩ ሳሩ ሳራ እንተ ሳሩ ሳራ ኩሉ ሰብ ዝፈትያ በኣመላ ትጎይ ምሰባጽሕ ዘይደክም እግራ ኮኸብ ጽባሕዶ ክብለክም ዘፋፍራ ንብሮዶ ክብለክም ዘጽፋራ ቢኤም በርፈሸለት ኣብ እግራ ኣጆኽኒ ኢትዮጵያስ ክንሰጓይና ክንስዕራ ባዕልኺ ክትሕዝየ እኺ ፍሾስ መራ ጋብ ክትከድን እኺ ምዘፋፍራ ኢሎም ማሰገበሩላ ተሃኒና ክትሰምዕ ጸንሐ ተሃዱ ብስሓቅ ትዋሕ በለት ኩሎም ተጋደልቲ ብጅግንነትን መሃዝነትን ኣቶ ገብረሃንስ ተደነቑ በሉ ኸይደን በዓል ኣድም በገብ ጮትና ድማ ደሃዮም ክንፈልጥ ንጽባሒቱ ዕጥቆም ዓጣጢቖም ምስታ ናይ ኣዛዚ ብርጌት ትኸይድ ዝነበረት ትዮታ ነቐሉ ናዋርሓብ ዕርድታት ኩበ ምስ ዝነበሩ ተጋደልቲ ክምክቱ ወሲኖም እዮም ከም ትምኒቶም ድማ ኣብ ግንባር ጊንዳዕ ንዝነበረ ሰራዊት ደርግ እናጸራረጉ ኣብ ሓመድ ድብኡ ክውዕሉ ዕድል ረኸቡ 24 ግንቦት 1991 ምስቶም ንጦር ሰራዊት እናደምሰሱን እናማረኹን ብቤት ገርግሽ ኣስመራ ዝኣተዉ ምዃኖምን ክልተ ደቆም መባእና ሓርነት ምኽፋሎምን ሓበን ተሰምዖም ኣስመራ ምስ ኣተዉ ዳሃይ ናይቶም ከቐብሩን ወይ ከቐብሮም ተመሓሓይልና ኢና ዝበልዎም ተጋደልቲ ክፍለ ሰራዊት ሰብዓ ንምርካብ ቀዳማይ ስርሖም ገበርዎ ምስ በዓል ፊሊጶስ ሰጊድ ኣፈወርቂ የማንን ካልኦትን ከኣ ኣብ ከባቢ እንዳኳኳኩላ ረኸብዎም ተሓናኒቖም ተሰዓዒሞም ምእተው ዓዲ ዝኸውን ስንቂ ሂቦም ድማ ብኣኽብሮት ምስ ከላሽኖም ንዓዶም ኣፋነዎም ከምቲ ናይ ሰውራው እኳ እንተ ዘይተኻለ ድሕሪ ናጽነቱ እንዳሃይ ሓድሕድ ተሓታቶት እዮም ስድራ ገድሊ ኣበይ ይርከብ ስድራ ጸበባ ስድራ ዓወት ስድራ ሓበን ነቲ እዋን ብኣስተንትኖ ይዝክርዎ ኣብ 1995 እዩ ደሃይ ናይታ ኣብ ጽንኩር እዋን ገድሊ ዝተላለይዋሞ እምብዛ ዘድንቕዋ ተጋዳሊት ሳራ ህዝቅያስ ዝረኸቡ ኣቶ ገብረሃንስ ብልቢ ተሓጐሱ ኣስመራ ኸይዶም ክርእይዎም ድማ ወሰኑ ብዝረኸቦም ሙሉእ ሓበሬታ እናጣየቑ ኣበስንቲ ጠስሚ ሒዞም ናብቲ ሳራት ሰርሓሉ ዝነበረት ማእከላይ ቤት ጽሕፈት ህግደፍ ከዱ ንሳራ ህዝቅያስ ዝደለኹ እየ ነቶም ኣብ ኣፍ ደገ ናይቲ ቐጽሪ ጸንሖም ብዕድመ መዘንኦም ዝኾኑ ሓለዋ ናይቲ ቤት ጽሕፈት ሓተትዎም መን ክንብል ተሓተቱ ኣቦ ኽመጺኦም ኣለዩ ግዳበሉለይ እዞም ሰብኣይ ጥዕና ኣለዎም ድዩ
ኣቦ ኣዳቶ ሕዝቅያስ መዋት እዮም ተጋጊኹም ኣለኹም ዞም ሓወይ ካልእ ሳራ ከይትኸውን መእረም ተሃቦም ኣየጋዶ ድሓን ዞም ሓወይ ኣነ ናይ ገድልቦ ናይ ገድልቦ ክመጽዮም ኣለይ ጥራይ በሉለይ በሉ ኣቶ ገብረሃንስ ብፍሽኽታ ናይ ተጋግየ ምልክት ኣይረኣዩን መንዳኣ ኮይኑ ናበለት ካብ ርሻን ቤት ጽሕፈታ ዝወረደት ሳራ ርእይም ሰበለቶም ኣቦይ ገብረሃንስ በለት በዓውታ ናይ ጽንኩር እዋን ኣቦን ጓልን ክሳድ ንኽሳድ ተጠማጢሞም ተሰዓዓሙ ብኡ ንብኡ ድማ ናብ ገዛ ወሰደቶም ኣብ ካልኣይ እግሮም በዓል ቤታ ተጋዳላይ ጓይቶኦም ተኽለን መምጻእ ጅግና ገብረሃንስ ፍስሓ ዝሰምዑ ናይቲ እዋን ተጋደልትን ተጸዋዊዖም ተኣኻኸቡ ምሳሕ ተቐሪቡ ቡንን ዕንባባን ተሸሓሸሐ ምስ ዕሙር ሰሓቕን ወኻዕታን ተዓዲመን ዝመጻ ወላዲት ሳራ ወይዘሮ መብራት ዘርአ በቲ ዝተዓዘበኦ ልዕሊ ስድራ ቤታዊ ፍቕሪ ስራዕ ገድላዊ ፍቕርን ጅግንነትን ኣቶ ገብረሃንስ ተመስጣ ዕድለኛ ኢኽን እዘን ሓብተይ ብሓቂ ጅግና ወሊድክን ኣኽብሮቶምን ኣድናቖቶምን ጓልን ገለጹለን ካብኦም ብሰምዖ ጅግንነት ጓልን ሓበን ተሰምዐን እቶም ተጋደልቲ ነቲ ንሳራ ዝገበሩላ ማሰ ከስምዕዎም ሓተትዎም ኣቶ ገብረሃንስ ሓንቲ ቃል ከየግደሉ ነታ ማሰ ዳሕድሕዋ ወይዘሮ መብራት ዕልልታ ደርግሖኦ ወዲ ተኽለ ነተን ናይ መወዳእታ ክልተ ነግሕታት ማሰ ኣቶ ገብረሃንስ ደጋገመን ሳሩ ሳራ ኣንቲ ሳሩ ሳራ ቢኤም እምበር ፈሸለት ኣብ እግራ ባዕልኺ ክትሕዝየ ኢኺ ፍሾ ስመራ ጋብ ክትከድን ኢኺ ምዘፋፍራ ምስ ሳራ ብውሽጦም ተጠማመቱ ብዘይ ቃላት ተራዳዲኦም እዮም ፈሊጠካ ኣለኹ በለት ሳራ ናብ ኣርማድዮ ገጻ እናኸደት ነቲ ከተሓሪኣ ነዲኣ ፀዊዓ ዝዓደገቶ ድርብ ጋቢ መሰሳ ቢላን ኣቶ ገብረሃንስ ኣብ ክሳዶም ጎምጎመቶም ብድዲሎም ድማ ሰዓምዋ ሰሓቕን ዕላልታን ዕላልን ወኻዕታን ተፈጸመ ክቡራት ተኸታተልትና ንሎሚ ሒዝናዮ ዝቐረብና ትሕዝቶ ኣብዚ ዛዚምና ኣለና ንምክትታልኩም እንዳመስገና ሓናጺ ርእይቶታትኩም ኣብ ቦታ ኮመንት ከምኡውን ላይክ ሳብስክራይብ ብምግባር ኣብ ቀጻልን እንምጾም መደባት ተኻፈልቲ ንኽትኮኑ ብኽብሪ ንዕድም ክሳብ ደጊምና ንራኸብ ሰላም